ኣርእስተ ዜና። ኣብ ኢትዮጵያ ሕማም ቫይረስ ማርበርግ ሙሉእ ብሙሉእ ምቁጽጻር ተኻኢሉ እዩ ክብል ሚኒስተር ጥዕና ኣፍሊጡ። ኮሚሽን ሃገራዊ ዘተ ሃገርና ዘሳልጦ ዘሎ መድረኽ ዘተን ምርዳእን ሕቶታት ባህግታትን ረብሓታትን ህዝቢ ትግራይ ዝምልስ ምዃኑ ነበርቲ ከተማ መቐለ ተዛሪቦም። ካብ ወጻኢ ኣብ ፊሊፒንስ ልዕሊ 350 ሰባት ጽዒና እናተጓዕዘት ዝነበረት መርከብ ምጥሓላ ተገሊጹ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕዲ ዜና ጀሚርሎ። ማዕዲ ዜና ናመራሕኩ ናዝሬት በሪሁ ሓቢረኩም ክጸኒሐ። ፈለማ ሓጸርቲ ዜናታት። ኣብ ኢትዮጵያ ሕማም ቫይረስ ማርበርግ ሙሉእ ብሙሉእ ምቁጽጻር ተኻኢሉ ኢሉ ሚኒስተር ጥዕና። ኢትዮጵያ ቅልጡፍ ምላሽን ምሕደራን ህዝባዊ ጥዕናን ምቁጽጻር ሕማም ቫይረስ ማርበርግ ዝተመዝገበ ዓወታት ናይ ምብሳር መድረኽ ተሳሊጡ። ኣብቲ እዋን እቲ ሚኒስተር ዜጋታት ኣብ ምክልኻልን ሕውየትን ዝተመስረተ ግልጋሎት ጥዕና ንክረኽቡ ኣበርቲዑ ይሰርሕ ከም ዘሎ ተገሊጹ እዩ። ብተዛማዲ ዜና ኣብቲ መርሃ ግብሪ ዝተረኸቡ ኣፈ ጉባኤ ታገሰ ጫፎ ኢትዮጵያ ቫይረስ ማርበርግ ዝተቆጻጸረትሉ መንገዲ ሃንደበታዊ ዝርግሐ ሕማም ዓቕሚ ምክልኻል ዘርኢ ኢሎም። ሃንደበታዊ ሓደጋ ጥዕና ማሕበረሰብ ኢትዮጵያ ዓወታት ቅልጡፍ ምላሽ ኣመራርሓን ሕማም ቫይረስ ማርበርግ ምቁጽጻር ዝተኻእለሉ መድረኽ መብሰርን እቲ ቫይረስ ምቁጽጻር ምኽኣሉን ስዒቡ መርሃ ግብሪ ኣፍልጦ ተኻይዱ እዩ። ኣፈ ጉባኤ ታገሰ ጫፎ ኣብቲ እዋን ኣብ ዘመሓላለፎ መልእኽቲ ሕማም ቫይረስ ማርበርግ ብምክልኻል ዝተረኸበ ውፅኢት ልዑል ትርጉም ኣለዎ። እቲ ቫይረስ ካብ ኢትዮጵያ ምጥፋእ ዝተኻእለሉ መንገዲ ፖሊሲ ጥዕና ዕውት ከምኡ እውን ቆራጽነት ኣመራርሓን ምውዳድን ዘርኢ ከም ዝኾነ ብምግላጽ ጉዕዞ ምዕባለ ኢትዮጵያ ጋህዲ ንምግባር ስራሕቲ ሓለዋ ጥዕና ዜጋታት ቀዳማይ ተግባር ተገይሩ እናተሰርሐሉ ከም ዝኾነ ኣብሪሆም። ሳይንሳዊ ኣሰራርሓ ብምኽታል ቅልጡፍን ዝተዋደደን ምላሽ ዝተዋሃበሉ ስርዓት ንኢትዮጵያ ካብ ቫይረስ ማርበርግ ናጻ ምዃን ከም ዘኽኣለ ዝሓበሩ እቶም ኣፈ ጉባኤ፣ እዚ ድማ ኢትዮጵያ ንሃንደበታዊ ሕማም ዘይብዳህ ስርዓት ምህናጻ ዘርኢ ከም ዝኾነ ኣመላኺቶም። ኢትዮጵያ ቫይረስ ማርበርግ ዝተቆጻጸረትሉ መንገዲ ሃንደበታዊ ዝርግሐ ሕማም ናይ ምክልኻል ዓቕሚ ምጉልባታ ዘርኢ ከም ዝኾነ ብምሕባር፣ እቲ ቫይረስ ንምቁጽጻር ብዝተገበረ ጻዕሪ ኣስተዋጽኦ ንዘበርከቱ ኣካላት ኣመስጊኖም። ሚኒስትር ገንዘብ ኣሕመድ ሽዴ ምስ ማኔጂንግ ዳይሬክተር ባንክ ዓለም ዌንካይ ዣንግ ዘትዮም። እቶም ሚኒስትር ኢትዮጵያ ዕቤት ቁጠባኣ ንምስፋሕ ዲጂታላዊ ቁጠባ ምውህሃድ ኣህጉራዊ ናጻ ንግዲ ዞባ ኣፍሪካ ንምድንፋዕ ኣብ ፕሮግራም ምምሕያሽ ማክሮ ቁጠባ እናተሰርሐ ምዃኑ ተሓቢሩ። እቶም ማኔጂንግ ዳይሬክተር ብወገኖም መንግስቲ ኢትዮጵያ ብዕዳ ምምሕያሽ ህንጸት ሓዊሱ ማክሮ ቁጠባ ምምሕያሽ ንምትግባር ዘሎ ተወፋይነት ንኢዶም። ባንክ ዓለም ንዛዕባ ልምዓት ኢትዮጵያ ብዘላቕነት ብቴክኒካውን ፋይናንሳውን ዝግበር ደገፍ ብቐጻሊ ከም ዘጠናኽር ኣረጋጊጾም። ክልቲኦም ወገናት ኣብ መንጎ ኢትዮጵያን ባንክ ዓለምን ዘሎ ስትራቴጂካዊ ምሕዝነት እውን ገምጋም ምክያዶም እቲ ሚኒስቴር ኣብ ዝለኣኾ ሓበሬታ ኣመላኺቱ። ኣብ ዝሓለፉ ሽዱሽተ ኣዋርሕ ካብ መሓዙት ልምዓትን ህዝብን ምምሕዳር ከተማ ኣዲስ ኣበባን 13 ቢልዮን ብር ዝግመት ግልጋሎት ሰናይ ተግባር ተበርኪቱ ክብላ ከንቲባ ኣዳነች ኣቤቤ ገሊጸን። እተን ከንቲባ ብትግሃት ንኣዲስ ኣበባ ናብ ዝለዓለ ዓወት ብዝብል መሪ ሓሳብ ኣብ ዝሓለፉ መዓልትታት እናካየዶ ዝነበረ ገምጋም ኣፈጻጽማ ስራሕቲ መንግስትን ፓርትን ቀዳማይ ሽዱሽተ ኣዋርሕ በጀት ዓመት 2018 ዓመተ ምህረት ብዓወት ዛዚምና ኢለን። ኣብቲ ገምጋም ድማ ንኣዲስ ኣበባ ጽሪቲ ሓምለወይትን ውቅብትን ንነበርታ ምችውትን ዘበናዊትን ከተማ ንምግባር ዝተወገኑ ዝበረታትዑ ውፅኢታት ርኢና ክብላ ሓቢረን። ንኣብነት ድማ 134 ኪሎ ሜትሮ ሓደሽቲ መንገድታት ከም ዝተሃነጹ ብምግላጽ ልዕሊ 573 ኪሎ ሜትሮ መንገድታት ጽገና ከም ዝተገበረሎም ኣመላኺተን። ኣብ ዓውድታት ትምህርቲ፣ ጥዕናን ዝተፈላለዩ ማሕበራዊ ዓውድታትን እናዓበዩ ዝኸዱ ጠለባት መሰረት ዝገበሩ 274 ፕሮጀክታት ኣብ ከይዲ ህንጸት ከም ዝኾኑ እውን ጸሪሐን። ኣብ ልምዓት ኮሪደርን ወሰን ሩባን ስራሕቲ እውን ከተማና መሊስና እናሃነፅና ካብ ከተማና ሓሊፍና ምስሊ ሃገርና ቀይርና ብምባል ዝገለፃ እተን ከንቲባ፣ ንነበርታ 12,000 መንበሪ ኣባይትን ናይ ንግዲ ቦታን ብምህናፅ ንተረባሕቲ ኣመሓላሊፍና ኢለን። ተሳትፎ ገበርቲ ሰናይ ብዝምልከት እውን ብዝለዓለ ኩነታት ብምድንፋዕ ካብ መዳርግቲ መሓዙት ልምዓት ህዝብን 13 ቢልዮን ብር ዝግመት ግልጋሎት ሰናይ ተግባር ብምብርካት ልዑል ምሕዝነት ህዝቢ ዝተረኣየሉ ነይሩ ክብላ እውን ኣመላኺተን። ኢትዮጵያ ንዝጀመረቶ ሓምለዋይ ስግግር ቁጠባ ዘተኣማምንን ተመጣጣንን ቀረብ ሓይሊ ወሳኒ ከም ዝኾነ ሚኒስትር ዴኤታ ሚኒስትር ኢኖቬሽንን ቴክኖሎጂን ዶክተር ባይሳ በዳዳ ገሊፆም። ሳውዘርን ፓወር ግሪድ ቴክኖሎጂ ቻይናን ኤሌክትሮ ፓወር ግሩፕ ኤዳን ንኢትዮጵያ ማእኸል ሓምለዋይ ቴክኖሎጂ ምብራቕ ኣፍሪካ ንምግባር ዝዓለመ ስትራቴጂካዊ ምሕዝነት መስሪቶም። እቲ ስምምዕ ምሕዝነት ዋና ፈጻሚ ስራሕ ኤሌክትሮ ፓወር ግሩፕ ኤዳን እድሪስ ኣደምን ላዕለዋይ ተወካሊ ሳውዘርን ፓወር ግሪድ ቴክኖሎጂ ቻይና ዣኦ ዤንን ፈሪሞሞ። ሚኒስትር ዴኤታ ሚኒስትር ኢኖቬሽንን ቴክኖሎጂን ዶክተር ባይሳ በዳዳ ኣብቲ እዋን ከም ዝበልዎ፣ ኢትዮጵያ ብዘበናዊ መልክዕ ንዝጀመረቶ ቁጠባዊ ስግግር ዘተኣማምንን ተመጣጣንን ቀረብ ሓይሊ ወሳኒ እዩ። ሓይሊ ሞተር ልምዓት ኢንዳስትሪ ጥራሕ ዘይኮነስ ንህንፀት ዲጂታል ኢትዮጵያ መሰረት ከም ዝኾነ ብምግላጽ፣ ብዘይ ቀረብ ኤሌክትሪክ ፈጠራ ምስፍሕፋሕ ይኹን ግልጋሎት ተበጻሒ ምግባር ከም ዘይከኣል ተዛሪቦም። ስለ ዝኾነ ድማ ኢትዮጵያ ኣብ ብሄራዊ መስመር ሓይሊ ጥራሕ ጽግዕተኛ ከይኮነት፣ ስርዓታት ተሓዳሲ ሓይሊ፣ ሚኒ ግሪድን ሃይብሪድን ንምስፍሕፋሕ እናተሰርሐ ኢሎም። ኣብ መንጎ ሳውዘርን ፓወር ግሪድ ቴክኖሎጂ ቻይናን ኤሌክትሮ ፓወር ግሩፕ ኤዳንን ዝተፈጠረ ምሕዝነት እውን ዘበናዊ ቴክኖሎጂ ብምክፍፋል መዋህለሊ ሓይሊ ናብ ውሽጢ ሃገር ንምእታው ከም ዘኽእል ተዛሪቦም። ዋና ፈጻሚ ስራሕ ኤሌክትሮ ፓወር ግሩፕ ኤዳን እድሪስ ኣደም ብግድኦም፣ ኤዳን ፓወር ኣብ ዕቤት ሓይሊ ኢትዮጵያ ን20 ዓመታት መሓዛ ኮይኑ ከም ዝጸንሐ ኣረዲኦም። እቲ ስምምዕ ድሌት ኢትዮጵያ ንምምላእን ኣብ ንግድን ኢንቨስትመንትን ብሓባር ንምስራሕን ምቹው ኩነታት ከም ዝፈጥር እውን ሓቢሮም። ላዕለዋይ ተወካሊ ሳውዘርን ፓወር ግሪድ ቴክኖሎጂ ቻይና ዣኦ ዢዮ፣ እዚ ምሕዝነት ዘበናዊ ቴክኖሎጂ ቻይና ምስ ጭቡጥ ድሌት ኢትዮጵያ ንምጥዕዓም ዘኽእል ኢሎም። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓርናዮም ጉዳያት ክንሓልፍ። ኮሚሽን ሃገራዊ ዘተ ሃገርና ዘሳልጦ ዘሎ መድረኽ ዘተን ምርዳእን ሕቶታት ባህግታትን ረብሓታትን ህዝቢ ትግራይ ዝምልስ ብምዃኑ እቲ መድረኽ ብዕቱብ ክሳለጥ ይግባእ ክብሉ ኢቲቪ ዘዘራረቦም ነበርቲ ከተማ መቐለ ገሊጾም። በብእዋኑ ንዝለዓሉ ሕቶታት ዘላቒ ፍታሕ ንምምጻእ መድረኽ ዘተን ምርዳእን ወሳንን ኣገዳስን እዩ ዝበሉ እቶም ወሃብቲ ርእይቶ፣ ኣብቲ መድረኽ ዝሳተፉ ኣካላት ድምፂ ህዝቢ ኮይኖም ህዝቢ ዝጠልቦም ሓሳባት ዘፈልፍሉ ንክኾኑ ትካል ኮሚሽን ሃገራዊ ዘተን ምርዳእን ዓብዪ ዕማም ወሲዱ ክሰርሕ ይግባእ ድማ ኢሎም። ሙሉ ብርሃን ግርማይ። ኣብ ኢትዮጵያ ብምኽንያት ዝሓለፈ ታሪክ ዝተፈጥሩ መስበርትታት ናብ ጽባሕ ተሰጊሮም ጸገም ልምዓትን ሰላም ሃገር ንኸይኮኑ ብዘተ ንምጽጋን ኮሚሽን ተጣይሹ ኣብ ከይዲ ስራሕ ይርከብ። አሁን እነዚህን ስብራቶች በውይይት እንጠግን ስንል ሕዚ ነዞም ስብራታት ንጸግኖም እንትንብል ዘተ ዘለዎ ረብሓ ብምርዳእ እዩ። ዘተ ንኢትዮጵያ ንምንታይ የድልያ ዝብሉ፣ መን ምስ መን ተጻሊኡ እዩ ዘተ ዘድሊ ዝብል ሕቶ ዘልዕሉ ሰባት ተሃልዮም፣ ዕላማ ዘተ ሕውነት ንምጥንኻር እዩ። ካብ መንጎ ብሄራት፣ ቋንቋታትን ባህልታትን ካብ ዘለዉ ጽልኢታት ንላዕሊ ሕውነትን ሓበራውነትን ስለ ዝበዝሕ ነዚ ንምምጻእ ኢና ንጽዕር ዘለና። እቲ ኮሚሽን ክሳብ ሕዚ ብዘሳለጦ ስራሕ እውን ካብ ክልል ትግራይ ወጻኢ ንኹሉ ብዘሳተፈ መልክዕ ብርክት ዝበሉ ስራሕትታት እናወገነ ምምፅኡ ይፍለጥ። ነቲ ዘተ ሙሉእነት እውን ናብ ክልል ትግራይ ንምጅማር ምቹው ኩነታት ይፅበይ ከም ዘሎ ካብቲ ኮሚሽን ዝተረኸበ ሓበሬታ የመላኽት። አካታችና አሳታፊ በሆነ መንገድ። ኣካታትን ኣሳታፍን ብዝኾነ መንገዲ ህዝብታት ኢትዮጵያ ብተወከልቶም ኣቢሎም ካብ ባዕሎም ብዝወፁ ንጎንፅን ንኩናትን መሰረትን መንቀልን ዝኾኑ ጉዳያት ፈልዮም ብምውፃእ ነንባዕሎም ተዛትዮም ተመኻኺሮም ኣብ ምርድዳእ ንኽበፅሑ፣ ኣብ ምርድዳእ ዝበፅሕሉ ሓሳባት ድማ ብፖሊሲ ተሰኒዶም ንተግባር ናብ ዝምልከቶ ብምኻድ ምትግባሮም ኮሚሽን ሃገራዊ ምኽክር ኢትዮጵያ ተኸታቲሉ ንህዝቢ ምፍላጥ እዩ ስርሑ። ኢቲቪ ዘዘራረቦም ነበርቲ ከተማ መቐለ እውን ዘተ ኣብ ረብሓ ህዝቢ ትግራይ ዝለዓለ ኣበርክቶ ከም ዘለዎ ኣልዒሎም እዮም። ዘተ ደኣ ካልኣይ ሳልሳይ ኣለዎ ድዩ? ዘተ እኮ ተመኻኺርካ እቲ ተበቲኑ ዝነበረ ሓሳብ ናብ ሓደ ጠርኒፍካ ደሓር እሙር ዝኾነ ከዓ ሰላም ምምፃእ ማለት እኮ እዩ። ምክክር እዚ ኣብ ረብሓ ህዝቢ ትግራይ ወሳኒ እዩ ምባል ይከኣል እዩ። ምኽንያቱም ብሰኣን ምክክር እዩ እዚ ኩሉ ሓደጋ ዝበፅሐና። ብምክክር ክእለ ዝኽእል ነገር ሰኣን ምምኽኻር ኣብ ዘየድሊ ደም ምፍሳስ በፂሕና ኣለና። ደም ምፍሳስ ጥራሕ ተለይኮነ ድኽነት፣ ካሊእ ካሊእ ፀገማት፣ ማሕበራዊ ፀገማት በፂሖምና ኣለዉ። ህዝብና እውን ኣብ ዓብዪ ሽግር እዩ እኒሆ። ስለዚ እቲ ምኽክርስ ደንጉዩ ኢና እንብሎ እምበር የግዲ ግድን ኣድላዩ እዩ ክብል ደሊ። ንፀገማት ትግራይ ዘተ እምበር ውግእ መማረፂ ክኾን ኣይኽእልን ዝበሉ እቶም ርእይቶ ወሃብቲ፣ እቲ ዝተጀመረ ዘተን ኣጀንዳ ናይ ምጥቃም መድረኽ ኣብ ክልል ትግራይ ብዕቱብ ክሳለጥ ከም ዝግባእ እውን ኣልዒሎም እዮም። ሕዚ እውን ሰላምን ሰላምን ጥራሕ እዩ መፍትሒኡ። ካብ ሰላም ወፂና ካሊእ ናይ ውግእ ኣማራፂ በፍፁም ንፀገማት ትግራይ መፍትሒ ክኸውን ኣይኽእልን እዩ፣ መጋደዲ። ስለዚ እቲ ዘተ ብጣዕሚ ጠቓሚ እዩ፣ ክንቕፅለሉ ኣለና። ንምንታይ ድሕሪ ግዜ ምድግጋም ምድግጋም ድሕሪ ግዜ ሓደ ነገር ፅቡቕ ነገር እውን ክንረክብ ንኽእል ኢና። ክሳብ ሕዚ ለውጢ ኣይመፀ እሞ ንሓዋሩ ለውጢ ክመፅእ ኣይኽእልን ኢልና ክንድምድም ኣይንኽእልን። ለውጢ ክመፅእ ይኽእል እዩ። ስለዚ ተስፋ ከይቆረፅና ሓደሽቲ ሓሳብ በብእዋን ማለት እዩ እውን እናፍለቕና ማለት እዩ እናውፃና እውን መፍትሕታት ንብሎም ነገራት ክንጥቀመሎም ተኸታተልቲ ኣኼባታት እንተካየድና ዝሐሸ እዩ ዝብል እምነት እዩ ዘለና። ምኽክር ወሳኒ እዩ። ኣብ ማንም ኩነታት ወሲድካ ኣብ ዝኾነ ይኹን ነገራት ብምኽክር እዩ ዝውዳእ፣ ብምኽክር ብምርዳእ እዩ ዝውዳእ። ዝሓሸ መማረፂ ምኽክር እዩ። ካብኡ ወፃኢ ካሊእ ናይ መጨረሻ መማረፂ የለን። ኩናት ውሰድ ገለ ውሰድ ንግዚኡ መንገዲ እዮም ዝኾኑ እምበር ፋይናል ኬድካ ኬድካ እቲ ምኽክር እዩ ዝውዳእ። ኣብ ማንም ዓለማት ትሪኦ ካብ ኤክስፔሪንስ ወሲድካ እውን እቲ ምኽክር እዩ። ስለዚ እቲ ምኽክር ንትግራይ ጥራሕ ዘይኮነ ከም ኢትዮጵያ ከም ሃገር ሓሲብካ ከም ሰባት እውን ሓሲብካ ምኽክር ብጣዕሚ ኣገዳስን ወሳኒ እኳ ደኣ እቲ ምኽክር እዚ ኣቐዲማ እንዳገበርናዮ መፂና ተዝነብር፣ እቶም ዝነበሩ ሽግራት ብምኽክር እንዳፈታሕናዮ መፂና ተዝነብር እቲ ሕዚ ዘሎ ኩነታት ኣይምተፈጠረን ዝብል እምነት እዩ ዘለኒ። ኮሚሽን ሃገራዊ ዘተ ኢትዮጵያ ኣብ ዝሓፀረ እዋን ኣጀንዳ ናይ ምጥቃም መድረኽ ኣብ ክልል ትግራይ ንምስላጥ ኣብ ሰፊሕ ምንቅስቃስ ከም ዝርከብ ካብቲ ኮሚሽን ዝተረኸበ ሓበሬታ የመላኽት። ኣብ ኢትዮጵያ ዲጂታል ቴክኖሎጂ ምስ ስርዓት ትምህርቲ ብምውህሃድ ተወዳዳርን ብቑዕን ዜጋ ንምፍራይ ይስራሕ ኣሎ። ንፅሬትን ተበፃሕነትን ትምህርቲ፣ ትምህርቲ ዲጂታል ልዑል ኣስተዋፅኦ የበርክት ምህላው እውን ተሓቢሩ እዩ። ንፀብፃብ ኣለም ይልፉ፣ ጌታቸው ኣለሙ። ኣብ ፅሬት ትምህርቲ ኢትዮጵያ ዝረኣዩ ማሕለኻታት ንምሕካምን ነዚ ዘበን ዝምጥን ሓይሊ ሰብ ንምፍራይን ተበፃሕነት ቴክኖሎጂ ምስፋሕ ኣማራፂ ዘይብሉ ጉዳይ እዩ። መንግስቲ ምድማር ንትምህርቲ መሰረተ ልምዓት ንምግባርን ዲጂታል ቴክኖሎጂ ምስ ስርዓተ ትምህርቲ ብምውዳድ ብርክት ዝበሉ ስራሕቲ እናወገነ ይርከብ። ብፍላይ ድማ ስትራቴጂ ዲጂታል 2025 ተግባራዊ ብምግባር ከይዲ ምምሃር ምስትምሃር ብቴክኖሎጂ ንምጥንኻር ሰፋሕቲ ስራሕቲ እናተወገኑ እዮም። ካብ መንጎ እዚኦም ክእለት ዲጂታል መምህራን ምዕባይ ሓደን ቀንድን ነገር ኮይኑ ተወሲዱ እዩ። መምህራን ብዘበናዊ ቴክኖሎጂ ተሓጊዞም ፍልጠት ንከመሓላልፉ ምግባሩ ፀገም ፅሬት ትምህርቲ ካብ ምቕራፍ ብተወሳኺ ተምሃሮ ንስራሕቲ ምህዞ ንክለዓዓሉ ይገብር ኣሎ። ምስዚ ተኣሳሲሩ እቲ ስርዓተ ትምህርቲ ሞያን ዲጂታል ክእለትን ክምዕብል ዝሃቦ ትኹረት፣ ከምኡ እውን ኣብዚ ዓውዲ ብርክት ዝበሉ ስታርትኣፓት እናማዕበሉ ምምፅኦም ጭቡጥ መግለፂ እቲ ለውጢ እዩ። ስታርታፕን ለስራ ፈጠራ እንደ ኢንጂን። ስታርትኣፕ ንምህዞ ስራሕ ከም ኢንጂን፣ ንትራንስፎርሜሽን ሴክተራት ድማ ከም መራሒ፣ ንጉዳያት ወፃኢ ብፍላይ ኣብ ቴክኖሎጂ ንዘድህቡ ኢንቨስትመንታት ፎሬን ዳይሬክትን ሰደድን ከም ቀንዲ ኣንቀሳቓሲ እዩ ኢሉ ኣቐሚጡ እዩ። እዚ ድማ ትምህርቲ ካብ መኣዲ ትምህርቲ ጥራይ ተፈልዩ ናብ ተግባራዊ ትምህርትን ዕዳጋ ዝመርሖን ክኸውን ከም ዝተሰርሐ የመላኽት። ምስዚ ተኣሳሲሩ ኣብ ቀረባ እዋን ዕላዊ ዝኾነ ናይ 5 ሚልዮን ኮደርስ ኢኒሼቲቭ ንህንፀት ዲጂታል ኢኮኖሚ እዛ ሃገር ሓዱሽ ተስፋ ዝተሓንገጠ መርሃ ግብሪ ኮይኑ እዩ። ኮዲንግ ነገ ተራ ልምምድ ነው የሚሆነው፣ ልክ እንደ ጎማ መቀየር። ኮዲንግ ጽባሕ ታራ ምልምማድ እዩ ዝኸውን፣ ልክዕ ከም ጎማ ምቕያር። ሕዚ ግን ንዓና ከምኡ ዘይክኸውን ይኽእል እዩ። ንቐጻሊ ደቅና ዝተደናገሩ ከይኾኑ ካብ ብሕዚኡ ሰናይ ዘርኢ ክዝረአሎም ይግባእ። ኢትዮጵያ 5 ሚልዮን ኮደርስ ፈጢራ ማለት ኣብ ውሽጢ ዓድን ወጻእን ብቐሊሉ ስራሕ ክረኽቡ ዝኽእሉ፣ ስራሕ ክምህዙ ዝኽእሉ ኩባንያታት ክፈጥሩ ዝኽእሉ ኣፍርያ ማለት እዩ። ስራሕቲ ዲጂታል ትራንስፎርሜሽን ስርዓተ ትምህርቲ ኢትዮጵያ ካብ ባህላዊ ኣሰራርሓ ብምውጻእ እዚ ዘበን ዝጠልቦ ብቑዕ ዜጋ ንምፍራይ ዕዙዝ ግደ ከም ዝጻወቱ ትጽቢት ይግበር። ሁሉም ዜጎች ከቤታቸው፣ ከሴልፎናቸው፣ ኩሎም ዜጋታት ኣብ ገዝኦም፣ ኣብ ሞባይሎም፣ ኣብ ዘለውዎ ቦታ ዝደልይዎ ግልጋሎት ክረኽቡ ዝኽእልሉ ዕድል ምፍጣር እዩ። ካልኣይ ተበጻሕነት እዩ። ማዕረ ዕድል ኣብ ዘይፈጠርናሉ ኩነታት ማዕረ ተጠቃሚ ምዃን ኣይከኣልን። ብጾታ ወይ ድማ ብሰንኪ ጉድኣት ኣካል ወይ ድማ ብርሕቀት ምኽንያት ዜጋታት ክረኽብዎ ዝግብኦም ዕድል ማዕረ ገይሩ ዘመቻቹ ስርዓት ምፍጣር የድሊ። ቴክኖሎጂ መሰረት ዝገበረ ሪፎርም ትምህርቲ ዕዉት ንክኸውን ተበጻሕነት መሰረተ ልምዓት ዝያዳ ምጥንኻርን ተሳትፎ ኩሎም ኣካላት ምዕባይን ይግባእ። ዜና ዕዳጋ። ክልል ደቡብ ኢትዮጵያ ዘለዎ ተፈጥራውን ታሪኻውን መስሕብ ቱሪዝም ንምልላይ ናብ መዓላ ንምልዋጥን ብልዑል ትኹረት እናተሰርሐ ይርከብ። ኣካላት ኣመራርሓ ክልል ደቡብ ኢትዮጵያ ኣብ መባፅሕ ቱሪዝም እታ ክልል ዑደት ኣሳሊጦም ኣለዉ። በርሂ ብርሃነ። ካብ ቀረባ ዓመታት ናብዚ ተፈጥራውን ታሪኻውያንን ሃፍትታት ቱሪዝም ዘለዎም ዕቑር ዓቕሚ ብልዑል መንገዲ ናብ መዓላ ንምልዋጥ ትሰርሕ ዘላ ኢትዮጵያ፣ ነባራት መባፅሕ ብምዕቃብን ሓደሽቲ መባፅሕ ብምልባዕን ዘፈር ቱሪዝም ኣብ ሓፈሻዊ ቁጠባ ዘለዎ ብፅሒት ንምብራኽ እናሰርሐት ትርከብ። ወናኒ ብዝሃ መንነትን ሃፍቲ ተፈጥሮን ኣብ ዝኾነ ክልል ደቡብ ኢትዮጵያ እውን ቱሪዝም ጠመተ ተዋሂብዎ እዩ። ክልል ደቡብ ኢትዮጵያ ብርክት ዘበሉ ተፈጥሮኣውን ታሪኻውን ሓድግታት ዝውንን ምዃኑ፣ ኣብ ጌዲኡ መካነ መቃብር ዝርከቡ ትኹላት ኣእማንን ካልኦት ሃፍትታት ቱሪዝምን ዝተዓዘቡ ኣመራርሓ እታ ክልልን ካልኦት ሓለፍቲ ስራሕን ይዛረቡ። አሁን ያየነው የዚህ የዓለም ሕዚ ዝረኣናዮ ሓድጊ ዓለም ምዃኑ ዝፍለጥ ትኹል እምኒ እዩ። ብሓፈሻ ኣብ ክልል ደቡብ ኢትዮጵያ ዘለዉ ዕቑራት ሃፍትታት ተፈጥሮ ኣውፂእና ሰብ መፂኡ ክጉብንዮም ዝሐሹ ዋኒናት ተኻይዶም እዮም። በጣም ደስ የሚል፣ በጣም ጥንታዊ የሆነ ኣዝዩ ደስ ዝብል ጥንታዊን ተዓቂቡ ዝመፀን ምዃኑ ተዓዚበ እየ። እዚ ሓድጊ ተሓልዩ ናብ ወለዶ ክሰጋገር ልዑል ብፅሒት ክንወስድ ትፅቢት ይግበረልና። ጸጋታት ቱሪዝም ናይ ምፍላይ፣ ናይ ምልማዕን ናይ ምልላይን ስራሕ እንተ ደኣ ተኻይዱ፣ ክልል ደቡብ ኢትዮጵያ ዘለዎ ሃፍቲ ናብ ረብሓ ምልዋጥ ይከኣል እዩ ይብሉ እቶም ኣካላት ኣመራርሓ። ብዙ የቱሪስት መዳረሻዎች አሏት። እስፔሻሊ ደግሞ ኢትዮጵያ ብዙሓት መባፅሕ ቱሪስታት ኣለዋ። ብፍላይ ድማ ኣብ ደቡብ ፍሉይ ቆላሕታ ተዋሂብዎ ብብርኪ ዓለም ናይ ምልላይ ስራሕ ክትግበር ኣለዎ ክብል ይፈቱ። የመዳረሻ ስፍራዎችን ማልማት ከቻልን መባፅሕ ስፍራታት እንተልሚዕና በፃሕቲ መፂኦም ስነ ምህዳር እቲ ከባቢ እናተመልከቱ ተሓዲሶም ዝኸድሉ ዓቕሚ ዝውንን ከባቢ ምዃኑ ርኢና ኢና። ሓድግታት ዓቕሚ እናሃለወና ዘይምልማዕና ዘሕርን ስለ ዝኾነ ኣብ ሓፂር ግዜ ለሚዑ ካብ ቱሪዝም ተረባሒ ንምዃን ክስራሕ ኣለዎ እየ ዝብል። ተፈጥሮኣውን ሰብ ስራሕን ጸጋታት ዝተዓደለ ክልል ደቡብ ኢትዮጵያ ብትካል ትምህርቲ ሳይንስን ባህልን ውድብ ሕቡራት መንግስታት ዩኔስኮ ዝተመዝገቡ ኣርባዕተ ሓድግታት ይውንን። ነዚኦም ሓዊሱ ካልኦት ጸጋታት ቱሪዝም ንምሕላውን ሓደሽቲ ቦታታት ንምልማዕን እናተሰርሐ ይርከብ ይብላ ሓላፊት ቢሮ ቱሪዝም እቲ ክልል ወይዘሮ ወይኒቱ መልኩ። ሁሉም ዞኖች፣ ሁሉም ወረዳዎች ኩለን ዞባታትን ወረዳታትን እንተወሓደ ሓደ ሓደ መባፅሕ ቱሪዝም ንከልምዓ ትልሚ ተታሒዙ ይስራሕ ኣሎ። ናይ ረድኢትን ኣረኣያን ለውጢ እናመፀ እዩ ዝርከብ። ስለ ዝኾነ ድማ ሓደሽቲ ስፍራታት ቱሪዝም ናብ ዕዳጋ እናኣተው ይርከቡ። ኣብቲ ክልል በጻሕቲ ዓዲ ኣብ ጻንሒቶም ዘጋጥምዎም ጸገማት ብምፍላይ ምስ መዳርግቲ ኣካላት ብምውዳድ መፍትሒ ንምሃብ እናተሰርሐ ከም ዝርከብ እውን እተን ሓላፊት ኣብሪሄን እየን። ዜና ወጻኢ። ኣብ ፊሊፒንስ ልዕሊ 350 ሰባት ጽዒና እናተጓዓዘት ዝነበረት መርከብ ጥሒላ። እዚ ዜና ክሳብ ዝተዋደደሉ ሰዓት ጥራሕ እንተነኣሰ ህይወት 15 ሰባት እንትሓልፍ፣ 28 ሰባት ድማ ኣብ ዝኣተውዎ ኣይተፈለጠን። እቶም 332 መንገደኛታት እንትኾኑ፣ እቶም 27 ድማ ሰራሕተኛታት እታ መርከብ እዮም ክብሉ ሓለውቲ ገማግም ባሕሪ ተዛሪቦም። እታ መርከብ ካብ ከተማ ዛምቦኣንጋ ናብ ደሴት ሚንዳናኦ እናተጓዓዘት ዝነበረት እያ። 316 ዝኾኑ ሰባት ካብቲ ሓደጋ ምትራፍ ዝተኻእለ እንትኸውን፣ ምኽንያት ምጥሓል እታ መርከብ ንምፍላጥ ምርመራ እናተኻየደ እዩ። ቁጽሪ ሞቲ ሕዚ ካብ ዘሎ ክበልጽ ከም ዝኽእል ተገሊጹ እዩ፣ ከም ጸብጻብ ኣልጀዚራ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ኣብ ኢትዮጵያ ሕማም ቫይረስ ማርበርግ ሙሉእ ብሙሉእ ምቁጽጻር ተኻኢሉ እዩ ክብል ሚኒስተር ጥዕና ኣፍሊጡ። ኮሚሽን ሃገራዊ ዘተ ሃገርና ዘሳልጦ ዘሎ መድረኽ ዘተን ምርድዳእን ሕቶታት ባህግታትን ረብሓታትን ህዝቢ ትግራይ ዝምልስ ምዃኑ ነበርቲ ከተማ መቐለ ተዛሪቦም። ካብ ወጻኢ ኣብ ፊሊፒንስ ልዕሊ 350 ሰባት ጽዒና እናተጓዓዘት ዝነበረት መርከብ ምጥሓላ ተገሊጹ። ዕለታዊ ማዕድ ዜና ዝተኸታተልኩሞ ነይሩ። ስለምክትታልኩም የመስግን። ማዕድ ዜና እናምራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል ክኾነልኩም ተመንየ። ብሩኽ ምሸት።